ህዝቢ ኤርትራ ናይ ምትሕቑቓፍን ምንብባርን ባህሊ ዝውንን ጭዋ ህዝቢ እዩ። ኣብ ነፍሲ ወከፍ ሃይማኖታዊ በዓላቱ ብሓባርን ውህደትን ዝገብሮ ስነ ስርዓት ድማ መርኣያ ናይዚ እዩ። ናይ ሎሚ ሰሙናዊ ሓተታ ኣብዚ ኣርእስቲ እዚ ኣተኪሩ ኣሎ። ምሉእ ትሕዝትኡ ብመልክዕ ጸብጻብ ክቐርብ እዩ። ኣብ ኤርትራ ዝኾነ ሃይማኖታዊ በዓል ንሰዓብቲ ናይቲ እምነት ጥራይ ዝምልከት ዘይኮነ፣ ናይ መላእ ህዝቢ በዓል ኮይኑ፣ ብሓባርን ውህደትን ከም ዝኽበር፣ እዚ ፍሉይነት እዚ ድማ መሰረቱ ልዑል ንቕሓት ዝሰረቱ ጭዋ ባህልን ክብርታትን ህዝቢ ኤርትራ ኮይኑ፣ ኣካል ናይቲ ሃገርና እትውንኖ እምብዛ ዘሐብን ጸጋ ሓድነት፣ ሓድሕዳዊ ፍቕርን ሃይማኖታዊ ምክብባርን ምዃኑ ሰሙናዊ ሓተታ ገሊጹ። እቲ ንቕሓትን ልቦናን ዝሰረቱ ጭውነት ብዝብል ኣርእስቲ ዝተዳለወ ሓተታ፣ ኣብ ውሽጢ ሃገርን ወጻእን ዝርከብ መላእ ህዝቢ ኤርትራ ከም ወትሩ ንዒድ ኣልፈጥር ብክብ ዝበለ ድምቀት ኣኽቢርዎ ከም ዝወዓለ ጠቒሱ፣ ነዚ ብዕምቆት ንምርድኡ ታሪኻዊ ድሕረ ባይትኡ ምውካስ ኣገዳሲ ከም ዝኾነ ኣገንዚቡ። ህዝቢ ኤርትራ ካብቶም ንሃይማኖት ምስልምናን ክርስትናን ዝተቐበሉ ቀዳሞት ህዝብታት ዓለምና እዩ ዝበለ እቲ ሰሙናዊ ሓተታ፣ እዚ ግን በስገዳድ ዘይኮነ፣ ንኽልቲኦም ሃይማኖታት ብፍታው ኣሚኑን ብትሕዝቶኦም ተመሲጡን ከም ዝተቐበሎም ብምምልካት፣ ከምኡ ክንዲ ዝኾነ ኣብ ሃይማኖት እቲ ልክዕ መረዳእታን ሰፊሕ ኣመለኻኽታን ዘለዎ ፍልስፍናን መዓልቦን ኩሎም እምነታት ማሕበራዊ ስኒትን ፍቕርን ምፍጣር ምዃኑ ብዕምቆት ስለ ዝርዳእ ድማ፣ ንኹሎም እምነታት ብኽብሪ እናጠመተ፣ ምርጫ ሓድሕዱ እናኽበረ፣ ኣብ ሃይማኖታዊ በዓላቱን ጽምብላቱን እናተሓዋወሰ፣ ብኣርኣያነት ክጥቀስ ዝኽእል ናይ ስኒትን ምክብባርን ዘኹርዕ ባህሊ ከም ዘማዕብል ምብቅዑ ኣብሪሁ። ንብዙሕ ዓመታት ብኸምዚ ዝኣመሰለ ምዕቡል ኣመለኻኽታን ንቕሓትን ኣብ ጽላል ሃብታም መንፈሳዊ ቅሳነት ዝተነባበረ ህዝቢ ኤርትራ፣ ንሃገራዊ ናጽነት ኣብ ዘካየዶ ቃልሲ ብሓባር ተሰሊፉ፣ ብሓባር ረዚን መስዋእቲ ምኽፋሉ ዝሓበረ እቲ ሰሙናዊ ሓተታ፣ ነቲ ብዓንተብኡ ዘኹርዕ ባህሉን ሃይማኖታዊ ንቕሓቱን ዘሕይል ጥምረት ክድርዓሉ ክኢሉ እዩ ክብል ኣገንዚቡ። እቲ ሰሙናዊ ሓተታ ኣብ መወዳእታ፣ ፍሉይን ድሙቕን ኣከባብራ ሃይማኖታዊ በዓላትና እምበኣር፣ መሰረቱ እዚ ዝተጠቕሰ ታሪኻዊ ድሕረ ባይታን ኣብ ነዊሕ ዘበናት ዝተመርኮሰ ክብርን ምዃኑ ብምግላጽ፣ ማዕከናት ዜና ኤርትራ ነዚ ዘኹርዕ ክብሪ እዚ ኣብ ምጉላሕ ዝጻወቶ ዘሎ ተራ ክነኣድ ዝግብኦ ምዃኑ ኣስሚርሉ። ከም ኣካል ናይቲ ሕርሻዊ ቅድመ ምድላዋት ብምጽፋፍ እቶታውነት ንምኽዕባት ዝግበር ንጥፈታት፣ ኣብ ንኡስ ዞባ ሞልቂ ዝርከቡ ሓረስቶት ካብ መጀመርያ ወርሒ ግንቦት ከካይድዎ ዝጸንሑ ንጥፈታት ክረምታዊ ሕርሻ ብጽቡቕ የሰላስሉ ከም ዘለዉ እዮም ዝገልጹ ዘለዉ። ወኪል ኤሪና ኣብቲ ንኡስ ዞባ ኣብርሃም ማጆር ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ሓረስቶት ንኡስ ዞባ ሞልቂ ካብ መጀመርያ ወርሒ ግንቦት ዘካይድዎ ዘለዉ ንጥፈታት ክረምታዊ ሕርሻ ብጽቡቕ የሰላስሉ ከም ዘለዉ ንወኪል ኤሪና ኣብቲ ንኡስ ዞባ ኣብ ዝሃብዎ ርእይቶ ሓቢሮም። ማእከል ህዝባዊ ኣገልግሎት ቴክኒክ ካብ እዋኑ ዝለኣኸሎም ትራክተራት ንጥፈታት ማሕረስ ኣብ ግዜኡ ንኽዓሙ ከም ዝሓገዞም ዝጠቐሱ እቶም ሓረስቶት፣ ድሒሩ ዝጀመረ ዝናብ ብጽቡቕ ዝርግሐን ዓቐንን ይቕጽል ስለ ዘሎ፣ ሻቕሎቶም ብመጠኑ ከም እተቐንጠጠ ኣብሪሆም። እቶም ሓረስቶት ኣብ ሓበሬታኦም፣ እኹላት ትራክተራት ኣብ ግዜአን ብምምጸአን ክሕረስ ዝግብኦ መሬት ብግቡእ ከም እተሓርሰ ብምግላጽ፣ ቅድሚ ሕጂ ብሰንኪ ምድንጓይ ትራክተራት ከጋጥም ዝጸንሐ ጸገማት ብምፍትሑ፣ ጻዕርታቶም ብምሕያል እቶቶም ንምኹዕባት ይሰርሑ ከም ዘለዉ ገሊጾም። ካብ ህዝባዊ ኣገልግሎት ቴክኒክ ኣቶ ኣርኣያ ረዘነን ኣቶ ብርሃነ ተስፋይን ብወገኖም ኣብ ዝሃብዎ ሓበሬታ፣ ሓረስቶት ንኡስ ዞባ ሞልቂ ዝተመደባሎም ትራክተራት ውጽኢታዊ ስራሕ ንኽዓማ ዘርኣይዎ ምውህሃድን ምትሕብባርን ኣድማዒ ስራሕ ንኽዕመም ሓጋዚ ምንባሩ ኣረዲኦም። ክኢላ ልምዓት ቡቕሊ ኣብ ንኡስ ዞባ ሞልቂ መንእሰይ ኣማኑኤል ዓንደማርያም ብወገኑ፣ ሓረስቶት ብያታውን ዘመናውን ኣገባብ ተጠቂሞም መብዛሕትኡ ክሕረስ ዝግብኦ መሬት ኣብ ግዜኡ ስለ ዝሓረሱ፣ ድሮ በቒሉ ኣብ ጽቡቕ ደረጃ በጺሑ ከም ዘሎ ሓቢሩ። መንእሰይ ኣማኑኤል ኣብ መወዳእታ፣ ሕርሻዊ ንጥፈታት ናይቲ ንኡስ ዞባ ኣብ ግዜኡ ንኽዛዘም ልዑል ተራ ንዝተጻወተ ህዝባዊ ኣገልግሎት ቴክኒክ ድሕሪ ምምስጋን፣ ሓረስቶት ኩነታት ዘራእቶም ክከታተሉ ጸዊዑ። ወፋሮ ክረምታዊ ልምዓት ኣብ ከተማ ሓጋዝ ዝተፈላለየ መደባት የሰላስሉ ከም ዘለዉ ኣወሃሃዲ መደብ ወፍሪ ልምዓት ተምሃሮ ኣብቲ ንኡስ ዞባ መምህር እድሪስ ዓብዱ ገሊጾም። ንኤሪና ኣብ ዝሃቦ ሓበሬታ መምህር እድሪስ፣ እቶም ተምሃሮ ካብ 7 ሓምለ ጀሚሮም ኣብ ንጥፈታት ምዕቃብ ማይን ሓመድን፣ ምጽጋን ጽርግያታት፣ ምግራብን ምኹዓት ካናሌታትን ሻምብቆታትን ማይን ዘጠቓልል ስራሕ ይዓሙ ከም ዘለዉ ኣብሪሁ። ካብ ኣለይቲ መምህር ተኽለኣብ ብርሃነ ኣብ ዝሃቦ ርእይቶ፣ እቲ ወፍሪ ብዘይካቲ ዝእመም ልምዓታዊ ስራሕ ኣብ ተምሃሮ ፍቕርን ሓልዮትን ከምኡ እውን ተመክሮን ፍቕርን ስራሕ ስለ ዘስርጽ ድርብ ብልጫታት ከም ዘለዎ ኣረዲኡ። ወፋሮ ብወገኖም ብመምሃራኖምን ካልኦት ኣለይቲ ናይቲ ስራሕን ንዝግበረሎም ሓገዝን ናብዮትን ብምምስጋን፣ በብዓመቱ ብወፍሪ ልምዓት ተምሃሮ ዝሰላሰል ዘሎ ዕዮ ኣብ ልምዓት ከተማ ሓጋዝን ምዕቃብ ማይን ሓመድን ዘለዎ ተራ ብቐሊል ከም ዘይጥመት ገሊጾም። ሓላፊ ኣሃዱ ልምዓት ማይ ከተማ ሓጋዝ ኣቶ ሃይለ ገብረመድህን ብወገኑ፣ ኣብታ ከተማ ሽግር ጽሩይ ዝስተ ማይ ንምፍታሕ ሓያል ጻዕሪ ይካየድ ከም ዘሎ፣ ኣብዚ እዋን እዚ ድማ እቲ ስራሕ ብወፍሪ ልምዓት ተምሃሮ ይቕጽል ከም ዘሎ ጠቒሱ፣ ዓብዪ ኣሳልጦ ረኺቡ ምህላዉ ኣነጺሩ። ኣብ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣካየዲ ወፍሪ ልምዓት ተምሃሮ ኢንጂነር መርሃዊ ተስፋይ ድማ፣ ኣብቲ ስራሕ 240 ተምሃሮ ተዋፊሮም ምህላዎም፣ ዛጊድ ድማ ኣብ ግላስ ልዕሊ 4400 ሜተር ኪዩብ ከትርታት ከም ዝተሰርሐ ብምጥቃስ፣ ኣብ ከተማ ሓጋዝ እውን ልዕሊ 630 ሜትሮ ካናልታት ተፋሒሩ ሻምብቆታት ማይ ከም ዝተዘርግሓሉ ሓቢሩ። ነበርቲ ንኡስ ዞባ ኣቑርደት ንስድራ ስዉኣት ብዓይነትን ገንዘብን ኣጣይሶም ነብሶም ከም ዝኽእሉ ንምግባር ከካይድዎ ዝጸንሑ ንጥፈታት ብዝለዓለ ከም ዝቕጽልዎ ኣረጋጊጾም። ንሳቶም ነዚ ደጊሞም ዘረጋገጹ፣ ኣቐዲሙ ብዝወጸ መደብ መሰረት ን68 ደቂ ስዉኣት ነፍሲ ወከፎም ብ10,000 ናቕፋ ከጣይሱ እንከለዉ፣ ቁጠባዊ ዓቕሚ ዘለዎም ስድራ ቤታት ድማ ካብ ሓደ ክሳብ ክልተ ደቂ ስዉኣት ክኣልያ ቃል ኣብ ዝኣተዋሉ ኣጋጣሚ እዩ። ኣብቲ ስነ ስርዓት ዝተረኽበት ሓላፊት ማሕበራዊ ኣገልግሎት ንኡስ ዞባ ኣቑርደት ወይዘሮ ፋጥና እድሪስ ኣብ ዘስምዓቶ ቃል፣ ነበርቲ ደቂ ስዉኣት ርእሶም ንምኽኣል ዝገበርዎ ዓቕሞም ዘፍቀዶ ሓገዛት መርኣያ ናይቲ ኣብ ሰማእታቶም ዘለዎም ፍቕርን ክብርን ምዃኑ ጠቒሳ፣ እቲ ተበግሶ ብዝለዓለ ደረጃ ክቕጽል ተላብያ። ኣቦ ወንበር ኮሚተ ምሕብሓብ ደቂ ስዉኣት ኣብቲ ንኡስ ዞባ ኣቶ እድሪስ ፋይድ ብግዲኡ፣ ነበርትን ወነንቲ ትካላትን ከተማ ኣቑርደት ደቂ ስዉኣት ንምሕብሓብ ብዝተጀመረ መደብ ዛጊት ልዕሊ 1.5 ሚልዮን ናቕፋን ልዕሊ 250 ኣጣልን ተዋጺኡ ነንዝምልከቶም ከም እተዓደለ ብምሕባር፣ ኣብ ምምሕዳራት ከባቢ ዝርከቡ ሸሞንተ ደቂ ስዉኣት ምስ ክራማት ብምትእስሳር ንነፍሲ ወከፎም ሸሽዱሽተ ኣጣል ንምዕዳል ምድላዋት ተጻፊፉ ከም ዘሎ ኣብሪሆም። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ድማ ነቲ ሰናይ ተበግሶ ድሕሪ ምምጓስ፣ እቶም ናይ ምጥያስ ዕድል ዝረኸቡ ዜጋታት ርእሶም ንምኽኣልን ቁጠባዊ ህይወቶም ውሑስ ክኸውን ምእንቲ፣ ምምሕዳር ንኡስ ዞባ ዝሓሸ ናይ ስራሕ ዕድልን ባይታን ክፈጥር ዝተጸንዐ መደብ ሒዙ ከም ዘሎ ገሊጹ። ኣብ ንኡስ ዞባ ኣቑርደት 165 ደቂ ስዉኣት ብዓይነትን ገንዘብን ተጣይሶም ነብሶም ዝኽእልሉ ኩነታት ንምፍጣር መደብ ከም ዘሎ ወኪል ኤሪና ሓቢሩ። ኣብ ንኡስ ዞባ ተሰነይ ምምሕዳር ከባቢ እንጅሓይ ሓመድን ማይን ንምዕቃብ ዝተጀመረ ማእቶታዊ ንጥፈታት ብዝለዓለ ውህደትን ተሳታፍነትን ይቕጽል ከም ዘሎ ልኡኽ ኤሪና ካብቲ ቦታ ሓቢሩ። ዕላማ እቲ ንጥፈታት ጥብ ዝበለት ማይ ተባሕጒጉ ክኸይድ ዝጸንሐ ሓመድን ንምዕቃብ ምዃኑ ዝሓበሩ እቶም ነበርቲ፣ ዕለታዊ ልዕሊ 700 ጉልበት ብምስታፍ ኣብ ናይ ሕርሻ ቦታታት ቅናታዊ ዛላታትን ከትርታትን ይሰርሑ ከም ዘለዉ ኣረዲኦም። ንሳቶም ወሲኾም፣ ህዝቢ ነዚ ብምስማር እቶታውነት ሕርሻ ንምኽዕባት ብዝለዓለ ድሌትን ተበግሶን ይሰርሕ ከም ዘሎ ጠቒሶም፣ ኣብ መጻኢ እውን ብዝለዓለ ክቕጽልዎ ምዃኖም ኣረጋጊጾም። ኣመሓዳሪ ምምሕዳር ከባቢ እንጅሓይ ኣቶ ዑስማን መሓመድ ብወገኑ፣ ዝሰላሰል ዘሎ ማእቶታዊ ንጥፈታት ኣካል ናይቲ ብልዑል ተሳትፎ ህዝቢ ዝዕመም ዘሎ መደባት ልምዓት ከም ዝኾነ ብምሕባር፣ ውጽኢታውነቱን ቀጻልነቱን ዘጠራጥር ከም ዘይኮነ ኣብሪሁ። ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተኸታተልትና፣ ንመላእ ህዝቢ ኤርትራ ርሑስ ዒድ ኣልፈጥር ክኾነሉ እናተመነኹ፣ ምስ ዝተረፉ መደባት ይሓድገኩም። ብወገነይ ብሩኽ ምሸት።